ሚኒስትሪ ዕዮን ሰብኣዊ ድሕነትን ዓመት መጸ ጽጉማት ተምሃሮ ካብ መኣዲ ትምህርቲ ንኸይሰናኸሉ ናይ ናውቲ ትምህርትን ክፍሊት ትምህርትን ሓገዝ ከም ዝገብር ይፍለጥ። እዚ ድማ ኣብቶም ተምሃሮን ስድሮምን ሓያል ናይ ምቕጻል ትምህርቲ ድርኺት ክፈጥር ከም ዝጸንሐ እዩ ዝግለጽ። ወኪል ኤሪና ኣብ ንኡስ ዞባ ሓጋዝ ሰመረ ኢዮብ ዝሰደዶ ጸብጻብ ኣሎ። ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ ሓጋዝ ከም ኣካል ናይቲ መነባብሮ ጽጉማት ዜጋታት ንምውሓስ ዝገብሮ ደገፋት ኣብ ከተማ ሓጋዝ ን110 ጽጉማት ተምሃሮ ናይ ናውቲ ትምህርቲ ሓገዛት ገይሩ። ሓገዝ ዝተገብረሎም ተምሃሮ መንግስቲ ንዝገበረሎም ደገፍ መርኣያ ናይቲ መነባብሮ ዜጋታት ንምምሕያሽን ፍልጠት ንኽቐስሙን ዝገብሮ ዘሎ ጻዕርታት ምዃኑ ጠቒሶም፣ ንነፍሶም ኮይኖም ንሃገሮም ክኾኑ ዓጸፋ ከም ዝሰርሑ ኣረጋጊጾም። ተምሃሮ ነብያት ሕመድን ዓቢ ኣሕመድን ኣብ ዝሃብዎ ርእይቶ፣ ቅድሚ ትምህርቲ ምጅማሮም መግዝኢ ጠራዘውቲ ስኢኖም ተሸጊሮም ምንባሮም ብምዝካር፣ ብዝተገብረሎም ደገፍ ግና ጸገሞም ከም እተፈትሐ፣ ስለዚ ድማ ኣብ ትምህርቶም ተወዳደርቲ ኮይኖም ንኽወጹ ጻዕርታቶም ክሕይሉ ምዃኖም ሓቢሮም። ካብ ወለዲ ወይዘሮ ሓሊማ መሓመድ ሓሰበላህን ኣቶ መሓመድ ዓቢ ሕመድን ብወገኖም፣ ብሰንኪ ትሑት መነባብሮኦም ደቆም ኣብ ጎደናታት ሰሪሖም እናሓገዝዎም ናብርኦም ከም ዝመርሑ ብምጥቃስ፣ ደቆም ብዝተገብረሎም ሓገዝ ብዘይ ስኽፍታ ትምህርቶም ብግቡእ ክከታተሉ ብምብቅዖም መርኣያ ምርግጋጽ ምዕሩይ ዕድላት ምዃኑ ኣስሚሮምሉ። መዓረ ሰብኦም ይበጽሑ ኣለዉ ደቅና። ንሕና ከኣ እታ ቅጥቃጥ ንረኽባ ምግቢ ንገብረሎም፣ ብትምህርቲ ይኹን ብመመዝገቢ ይኹን ዕዮን ሰብኣዊ ድሕነትን ይሕግዛና ስለ ዘሎ ኣብዛ ደረጃ እዚኣ በጺሕና ኣለና ንሕና። ኣብዛ ደረጃ እዚኣ ንበጽሕ ከለና ንሕና ሳለምን ኢና። ሳለ መንግስቲ ኤርትራን ዕዮን ሰብኣዊ ድሕነትን ሓገዝን እዩ እምበር ደቅና ወይ ተምሃሮ እውን ነይሮም። هذا أنا أربع جنة دور صبية. ኣርባዕተ ተምሃሮ ቆልዑ ኣለውኒ። ብሚኒስትሪ ዕዮን ሰብኣዊ ድሕነትን ብዝግበረለይ ናይ ናውቲ ትምህርቲ ሓገዝ እናተደገፍኩ ድማ ብዘይ ጸገም እምህሮም ኣለኹ። ንዝግበረልና ዘሎ ሓልዮት ከኣ እመስግን። ነደውላትና ኩሉ። ሓላፊት ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ ሓጋዝ ወይዘሮ ገነት ሃብተ ድማ፣ ቀንዲ ዕላማ ናይቲ መደብ ጽጉማት ትሕቲ ዕድመ ህጻናት ካብ ትምህርቶም ከይሰናኸሉ ምዃኑ ብምሕባር፣ ወለዲ ንደቆም ክከታተሉ፣ ተምሃሮ ድማ ረኺቦሞ ንዘለዉ ዕድላት ብግቡእ ተጠቒሞም በላሕትን ተወዳደርትን ክኾኑ ምዒዳ። ነዚኦም ጥራሕ ዘይኮነ፣ ኣብዚ ዝሕገዙ ኣብ ውሽጦም እውን ፈጺሞም ስድራ ቤት ዘይብሎም በተኻት እውን ኣብ ውሽጦም ይርከብዎም እዮም። ምናልባት ንኹሎም ዘጠቓለለ እዩ እዚ። ንደቂ ዘኽታማትን ብዓቢኡ ከዓ ንተናበይቲ ጎደና ዘጠቓለለ እዩ ሓገዝና። ስለዚ ኣብዚ ሚኒስትሪ ናይ ሕጂ ዘይኮነ ካብ ቅድም ዝስርሓሉ ዝጸንሐ ኣሰራርሓ ስለ ዝኾነ፣ እቲ መስርሕ እውን ኣብዚ ስለ ዘየኸትም፣ ንተናበይቲ ጎደና ይኹን ንዘኽታማት ዕዮን ሰብኣዊ ድሕነት ብዓቢ ኣቃልቦን ብዓቢ ግምት ብምሃብን ይሰርሓሉ ኣሎ።